سلام زي خبركم تخاتلتي بين تي في لو مسنبت 30 حدن طري استدالو علتو زيناتات يزلكم مصيلخو كموترو كساف فصام مدباتنا نختكتاتلونا اندعدمكو بقدامنت ارست زينا نقالسي حزب تግራይ زراغودن حبو زسنقن مغلصي ኢትዮጵያ ተጓሩቶ ዘላ አጽዋር አብ ሰበስልጣን ሱዳን ሻውሎት ይፈጥር ፈረንሳ አብ ትግራይ አጋጢሙ ዘሎ ሰባው ቅልውላው አዙይ ኸም ዘተሐሳስባ ገሊጻ ታይዋን ናጽነታ ከተውጅን ተፈቲና ኩናት ሙላዕ ማለት ሙኻኑ ቻይና ኸም ዘጠንቀዋትን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ አብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም نقالسي حزب تግራይ ዘራጉድን حبو ዘስንቅን መግለጺ ዶክተር ደብረጽዮን ኣብ መግለጺኡ ኣብ ልዕሊ ህዝብ ትግራይ ቅትለት ጾታዊ ዓመጽን ጥሜትን ዝርከብዎም ገመናት ይፍጸሙ ከም ዘለውን እዚ ድማ ቁልዕ ዘርኢ ናይ መጥፋእ ገበን ምዃኑን ብናጻን ዘሻራውን ኣካል ክጻረን ቀዳማይ ሚኒስተር አብይ አሕመድ ፕሬዝዳንት ኢሳያስ አፈወርቅን ኣብ ዓለም ለኻዊ ገበናዊ ቤት ፍርዲ ክቐርቡን ጸዊዑ ዶክተር ደብረጽዮን ኣብ መልእኽቱ ሓይልታት ኢትዮጵያን ኤርትራን ንኻልኣይ ገጽ ምጥቃዕቲ ይዳልው ከም ዘለውን ህዝብ ትግራይ ቃልሱ ከሕየልን ጸዊዑ ኣብ ፈለማ ናይቲ ኩናት ኤርትራ ኣብ ውሽጢ ግጭት ኢትዮጵያ ሰራዊታ ከም ዘእተወት ገሊጻ ምንባራ ይፍለጥ ኣብ ዝቐረበ እዋን እዚ መንግስቲ ኢትዮጵያ ናይ ወጻእ ሰራዊት ኣብ ትግራይ ከም ዘየለ ብምግላጽ ነቲ ክስታት ነጽይዎ ነይሩ ኣብ ዝሓለፈ ሰሙን ድማ መንግስቲ ኣሜሪካ ሰራዊት ኤርትራ ብህጹጽ ካብ ትግራይ ከውጽእ ምጽውዑ ይዝከር ሕብረት ኤውሮጳን ሕብራት ሃገራትን ዝርከቦም ወገናት ኣብቲ ክልል ዓሌት መሰረት ዝገበረ ቅትለት ጾታዊ ዓመጻት ጭውያን ዝርከቦም ምካስ መስላት ይፍጸሙ ከም ዘለዉ ዝገልጹ እሙናት ጸብጸባት ይበጽሖም ከም ዝነበረ ክገልጹ ጸኒሖም እዮም ወጥሪ ክልላዊ መንግስቲ ትግራይን ፌደራል መንግስትን ብ4 ሕዳር 2020 ናብ ቁልዕ ጎንጺ ምምርሑ ሲዒቡ እቲ ክልላዊ መራሒ ዝነበረ ውድብ ህወሓት ካብ መንበር ስልጣኑ ምስተኣለየ ኣብ ወንበርቲ ውድብ ዶክተር ደብረጽዮን ገብረ ሚካኤል ድሕሪ 2 ወርሒ ንፈለማ እዋንዩ ትማሊ መግለጺ ሂቡ ሰራዊት ኢትዮጵያ ንከተማ መቐለ ምስተቋጸረ ፌደራል መንግስቲ እቲ ኩናት ከም ዘብቀ ንመራሕቲ ህወሓት ኣብ ምህዳን ከም ዝርከብን ምግላጹ ይዝከር ሚኒስትር ጉዳያት ወጻኢ ዝነበረ አቶ ስዩም መስፍን ዝርከቦም ገለ ነባራት መራሕቲ ከም ዝተቐተሉን ኣቦይ ስብሓት ዝርከቦም ካልኦት ድማ ኣብ ቀይዲ ከም ዝኣተውን ይፍለጥ እቲ ንልዕሊ 2 ዓመት ዝጸንሐ ፍሕፍሕ ናብ ቁልዕ ኩናት ዘምርሐ ቀዳማይ ሚኒስተር አብይ አሕመድ ሓይልታት ጸጥታ ትግራይ ኣብ ልዕሊ ኣብቲ ክልል ይነብር ዝነበረ ሰሜን እዚ መጥቃዕቲ ፈጺሙ ኢሉ ምስከሰሰ ኣብ ልዕሊ መራሒ ውድብ እቲ ክልል ዝኾነ ህወሓት ወታደራዊ ስጉምቲ ክወስድ ምስ ኣወጀዩ ነይሩ መንግስቲ ክልል ትግራይ በወገኑ ቅድሚ ሂደት መዓልታት እቲ ዶክተር አብይ ኩናት ምእዋጁ ኣብ ልዕሊ ትግራይ መጥቃዕትን ምፍጻም ናይ መወዳእታ ምድላዋት ይገብር ከም ዝነበረ ምግላጹ ዝዝከር እዩ ብፍላይ ድማ መንግስቲ ፌደራል ዘይሕጋዊ ዝበሎ ኣብ ክልል ትግራይ ምርጫ ምስተኻየደ እቲ ጸንሐ ወጥሪ እናበልሐ ምምጹ ይዝከር ዶክተር ደብረጽዮን ኣብቲ ናይ ሕጂ ናይ 14 ዳቅ ዝወሰደ መግለጺኡ ኣብ ልዕሊ ህዝቢ ይፍጸም ኣሎ ዝበሎ ግፍዒ እቲ ህዝቢ ባዕሉ ንባዕሉ ንምሕዳር ስለዝተቓለሰን ብስርዓት አብይ አሕመድ ኣይርገጽን ኢሉ ምርጫ ስለዘካየድን ምዃኑ ይገልጽ منتا وقالسي أكيركا زعتركا يوم وسانن من محدارن من تيلوم منت كان مثل كان جهيسوم كم هزبي خطفوخا وررات يكايدو على ويلوم فيدرال منغستي إثيوبيا نتيام مجمرتا وحي مسكرم أبتخل الاستخايد مرجع زي حقاوي زبلو خويلو ببركي هاجر بسنك حمام كورونا فيروس أبز حلف عمد خكايد مدبت تحيزولو زنبرة حقاوي مرجع إثيوبيا من نوعو زكريوم أتزتوسده وتدرس قمت دما حقن مخبار كم زخونه بترجعامي خجلت أنت سنحكوا كأو حليفو جن أتمجها سوا مسلات مملي سويزاير كم زلوا يزفلات دكتور دبرتين جزياوي وتدراوي للناس اللي زرخبوه مختنا نمحيال أن تقالسنا نركبيلهم زمن حزب تግራይ ንብረቱ ኣዕኒና ወሪስና ንድሕሪት ክንመልሱና ኢሎም ህርድግ ዝብሉ ዘለው ክራኣዮም ዘይኽእል ካብ ህዝብ ትግራይ ኮስዶ ዘይኽእሉ መሰረታዊ ሃፍቲ ከም ዘሎ ዘይምፍላጦም እዩ ዝበለ ዶክተር ደብረጽዮን ናይ ትግራይ ዝለዓለ ሃፍቲ ኣብ ርእሲ ትግራዋይ ዘሎ ናይ ኣተሓሳስባ ዓቕሚ ምዃኑ ተዛሪቡ መንግስቲ ኢትዮጵያ ካብቶም ብገበን ዝደልዮም መራሕቲ ህወሓት ንገሊኦም አቶ ስዩም መስፍን ዝርከቦም ከም ዝቀተለን ዝገለጸ ኮይኑ ደብረጽዮን ግን ዕድለኛታት ሰማዕታትና ኢልዎም ንህዝቢ ነውሕ ቃልሲ እናመርሑ ብምሕላፎም ዕድለኛታት እዮም ኣብ መስመሮም ንህዝቦም ተኣመንቲ ኮይኖም ብምስውኦም ዝለዓለ ክብሪ ይስማዓና ኢሎም ኣብ ጽባሕ ዝመስዋቲ ሓደሽቲ መናእሰያት ቦንን ብምግዳል እናወሓዙ ይርከቡ ዝበለ ደብረጽዮን ቃልሶም ኣበርቲኦም ይቕጽሉ ከም ዘለው ተዛሪቡ
ኣብ ልዕሊ ህዝቢ ትግራይ ዝተፈላለዩ ግፍዕታትን መጥቃዕታትን ይበጽሕ ከም ዘሎ ዝገለጸ ዶክተር ደብረጽዮን እቶም ተፈጺሞም ዝበሎም ዓሌት ናይ ምጽናት ገበናትን ዕንወትን ብዘይ ሻራዊ ኣካል ክጻረዩ ሓቲቱ ቀለብ እንስሳ ከይተረፈ ዝጽዓን ተጻዒኑ ከም ዝውሰድ ዝተረፈ ድማ ብሓይሊ ይቃጸል ከም ዘለውን ከሲሱ ማሕበረሰብ ዓለም ብፍላይ ንፕሬዝደንት ኢሳያስ አፈወርቅን ቀዳማይ ሚኒስትር አብይ አሕመድን ብሕጊ ገበናት ኩናት ክሕተት ድማ ጸዊዑ ኢትዮጵያ ተጓርቶ ዘላ ኣጽዋር ኣብ ሰበስልጣን ሱዳን ሻቅሎት ይፈጥር ኢትዮጵያ ካብ ዝሓለፈ 2 ሳምንታት ጀሚራ ምስቲ ምስ ሱዳን ዘዳዋ ከባቢታት ሰራዊት ተጓርት ምህላዋ ንሰበስልጣን ሱዳን ሻቅሎት ፈጢሩሎም ከም ዘሎ ማዕከናት ዜናት ሃገር ገሊጸን ስሞም ክገልጹ ዘይደለዩ ሰበስልጣን ሱዳን ኣብ ዝሃብዎ ዘሎ ሓበሬታ መንግስቲ ኢትዮጵያ ሰራዊት ጥራይ ዘይኮነ ከበድቲ ኣጽዋር ታንክታትን ጸረ ነፈርትን ሚሳይላትን ዘጠቃለለ ገዚፍ ወታደራዊ ሎጂስቲክ ናብ ዶባት ተጓርት ምህላዋ ጠቂሶም ሓለቓ ስታፍ ሰራዊት ሱዳን መሐመድ ዑስማን አልሁሴን ኣብቲ ዘሰሓብ ዘሎ ከባቢታት ዶብ ዝርከብ ሰራዊት ሚስጥራዊ ዑደት ከም ዘካየደ ዝጠቐሰ ገለ ወገናት እቲ ሰራዊት ኣብ ዝኾነ እዋን ክባራዕ ንዝኽእል ኩናት ድሉው ክኸውን ከም ዘጠንቀቐ የመልክቱ ሰበስልጣን ሱዳንን ኢትዮጵያን እቲ ተፈጢሩ ዘሎ ወጥሪ ብሰላማዊ መንገዲ ዝፍታሐሉ መንገዲ ክርከብ ዲፕሎማስያዊ ጎስጓስ ኣብ ምክያድ ዝርከቡ ዋላ እኳ እንተኾኑ ኣብ ከባቢ ዶባት ሰራዊትን ጉራት ግን ደው ኣየብላን ሚኒስትር ጉዳያት ወጻኢ ኢትዮጵያ ደመቀ መኮንን በዓርቢ 29 ጥሪ ኣብዛህዎ መግለጺ ሃገሩን ዘተ ሰላም ድሉቲ እኳ እንተላ ሱዳን ቁርብነታ እንተ ዘይርያ ግን ፍረ የብሉን ክብል እንገሊጹ ብወገን ሱዳኑን ንዝሓዝናዮ መሬትን ብሕጂ ዝተሪፍና ዘሎ መሬትን ከየማለስና ሰላምን ዝርብን ከም ዘየለ ብተደጋጋሚ ግዜ ይገልጹ ኣለው ፈረንሳ ኣብ ትግራይ አጋጢሙ ዘሎ ሰብአዊ ቅልውላው ኣዝዩ ከም ዘተሓሳሰባ እንገሊጻ ፈረንሳ ኣብ ሰሜናዊ ክፋል ኢትዮጵያ ብፍላይ ኣብ ክልል ትግራይ አጋጢሙ ዘሎ ሰብአዊ ቅልውላው ኣዝዩ ከም ዘተሓሳሰባ እንገሊጻ ሚኒስትር ጉዳያት ወጻኢ ፈረንሳ ብ29 ጥሪ ኣብ ዘውፅኦ መግለጺ ኣብ ትግራይ አጋጢሙ ዘሎ ዋሕዲ መግቢ ኣብ ማዓስከራት ህንጻጽን ሽመልባን ዝርከቡ ስደተኛታትን ብኸቢድ ጸሊቦም ብምህላው መንግስቲ ኢትዮጵያ ቁልጡፍ ፍታሕ ክገብረሎም ጸዊዑ ፈረንሳ እቲ ብውድብ መግቢ ዓለምን ተጻዋዒ ስደተኛታትን ዝካየድ ጻዕርታት ድሕሪ ምምጓዝ መንግስቲ ኢትዮጵያ እዘን ኣህጉራውያን ትካላት ብናጽነት ክንቀሳቐሳ ባይታ ክጣጣሕ ጸዊዑ ብፍላይ ኣብ ትግራይ ብዝተፈላለዩ ወገናት ዝቐርብ ዘሎ ክስታት ገበና አንጻር ሰብኣውነትን ምግሃስ መስላትን ብናጻ ኣካል ምርመራ ክካየደሉ ገበነኛታት ከኣ ግቡእ ሕጋዊ ስጉምቲ ክውሰደሎም መንግስቲ ኢትዮጵያ ብዘይ ወዓል ሕደር ከተግብሮ ከም ዘሎ ፈረንሳ ጸዊዓ ሚኒስትር ጉዳያት ወጻኢ ፈረንሳ በሚኒስትር ጉዳያት ወጻኢ ፊንላንድ ዝተመርሐ ወኪል ሕብረት ኤውሮጳ በጽሑ ዘሎ ደረጃ ኣሞጊሱ ኢትዮጵያን ሱዳንን ብዶብ ዝተለዓለ ግጭት ሓድሽ ወታደራዊ ወጥሪ ምስፋኑ ናብ ሙሉእ ወታደራዊ ግጭት ከይዓርግ ክልቲኦም ወገናት ብሰላማዊ መንገዲ ፍታሕ ክረኽቡ ሚኒስትር ጉዳያት ወጻኢ ፈረንሳ ብተወሳኺ ይጽውዕ ታይዋን ናጽነታ ክትእውጅ እንተፈቲና ኩናት ሙላዕ ማለት ምዃኑ ቻይና ጠንቂቓ እቲ መጠንቀቕታ ሓድሽ ፕሬዝደንት ኣሜሪካ ጆ ባይደን ንታይዋን ዘለዋ ድጋፍ ድሕሪ ምግላጹ ተዋሂቡ ኣብ ዝቀረባ መዓልታት ሰራዊት ቻይና ብነፈርቲ ውግእ ዝተሰነዩ ወታደራዊ መናውራታት ኣብ ጥቓት ደሴት ኣካይዱ ነይሩ ኣሜሪካ ነዚ ናይ ቻይና መጠንቀቕታ ዝሕዝን ክትብል ድሕሪ ምግላጻ እዚ ዘሎ ወጥሪ ናብ ረምጺ ዘምራሓሉ ጉዳይ ኣይኮነን ክትብል ወቂሳታ ቻይና ንደሴት ታይዋን ከም ኣካል ገይራያ እትርያ ታይዋን ግን ቋም ሰራዊት ከምኡን ዝተመርጹ መሪሕነትን ዘለዋ ከም ልኡላዊት ሃገር ገይራያ ንነብሳ እትርኢ መንግስቲ ቤጂንግ መንግስቲ ታይዋን ነታ ደሴት ናብ ናጽነት እትእውጀሉ መንገዲ ገጹ የምራሓ ከይህሉ ስጋት ከም ዘለዎ ተንተንቲ እትዞባ ይሕብሩ እንተኾነ መንግስቲ ቻይና ንፕሬዝደንት ታይዋን በይናዊ ስጉምቲ ከይትወስድ ኣጠንቂቖም ኣይርከቡ ፕሬዝደንት ታይዋን ግን ታይዋን ድሮ ናጻ ሃገርን ልኡላዊት ብምዃና ድሕሪ ምዝኻር ዝኾነ ወግዓዊ ምእዋጅ ትርጉም ከም ዘይብሉ ገሊጹ ኣብ ዝሓለፈ ቀረባ መዓልታት ሰራዊት ቻይና ብነፈርቲ ውግእ ዝተሰነዩ ወታደራዊ መናውራታት ኣብ ጥቓት ደሴት ኣካይዱ ነይሩ ሚኒስትር ምክልኻል ቻይና ነዚኦም ናይ ናጽነት ጠባያት ዘርእዩ ንምዕዶም ኣለና በቲ ዝጀመርዎ ሓዊ ክነድኦም ናጽነት ታይዋን ማለት ኩናት ምውላዕ ኢሉ ውሽጣዊ ጉዳያት ታይዋን ግን ቻይና ታይዋን ልኡላውነት ናይ ምክልኻልን ከምኡን ንናጽነት ዲሞክራስን ናይ ምኽባር መሰለ ኣትሒታ ክትርእዮ የብላን ክብል ተዛሪቡ ዝኸበርኩም ተኸታተልቲ ቤን ቲቪ ሎሚ ዝበልናዮ መሰናዶና ኣብዚ ወዲና ኣለና ምሳና ስለጽናሕኩም ብልቢ ንመስግን ሰናይ ንዓኹም